الحمد لله. الحمد لله الهادي إلى سواء السبيل. الحمد لله الذي خلق فسوى. الحمد لله الذي خلق فأعطى. حمدا يوافي نعمه ويكافي مزيده. وأصلي وأسلم على المبعوث رحمة للعالمين، سيد الأولين والآخرين، وإمام المتقين، سيدنا وحبيبنا محمد وعلى آله وصحبه الغر الميامين، ومن استن بسنتهم واقتفى أثرهم واتبع هداهم إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት، السلام عليكم ورحمة الله وبركاته. ሎሚ إن شاء الله تعالى ሓዳስ ሱራ ሒዝና ቀሪብና ኣለና። እዛ ሱራ እዚኣ ኸዓ ሱረት الحاقة እያ። ሱረት الحاقة። እዛ ሱራ እዚኣ ካብተን ኣብ መካ ዝወረዳ ሱራ እያ። 52 ኣያታት እውን ዝሓዘለት ትኸውን። ትሕዝቶ ናታ ካብቲ ኣብተን ኣብ መካ ዝወረዳ ሱራ ካብአን እተፈልየ ኣይኮነን። ልክዕ ከምተን ካልኦት ሱራታት ቀንድታት ናይ እስልምና ዝሓዘለት፣ ጉዳይ ናይ እምነት ቢላህ፣ ብኣላህ ስብሓነሁ ወተዓላ፣ ብእምነት ብነቢይና ሙሓመድ ሰለላሁ ዐለይሂ ወሰለም፣ እምነት ብመዓልቲ ቅያማ፣ እምነት ብመዓልቲ ትንሳኤ፣ እምነት ብጀናን ብጀሃነምን፣ ነዚ ጉዳያት እዚ እትረጋግጽን ኣስፊሓ እትገልጽን እዛ ሱራ እዚኣ ከምኡ ትኸውን ማለት እዩ። እዛ ሱራ እዚኣ ኣላህ ስብሓነሁ ወተዓላ ኣብቲ ኣጀማምራ ናታ ክንሪኦ ከለና ብምንታይ ጀሚርዋ ማለት እዩ? በቲ ሓደ ኣስማት ናይ የውም ኣልቅያማ፣ ትሕዝቶ ናታ ምስቲ ናይ የውም ኣልቅያማ ተኣሳሰረ ስለ ዝኾነ፣ ሓያል ኣወዳድቓ ዘለዎ ቃላት መሪጹ ኣላህ ስብሓነሁ ወተዓላ፣ الحاقة ما الحاقة። ንገዛእ ርእሳ እዛ ኣልሓቃ እትብል ኣብታ መጀመርያ ክንደይ ሻዕ ተጠቒሳ ማለት እዩ? ሰለስተ ሻዕ ተጠቒሳ ማለት እዩ። ፈላህ ስብሓነሁ ወተዓላ እዛ ሱራ እዚኣ በቲ ሓደ ኣስማት ናይ የውም ኣልቅያማ ገይሩ ይጅምረልና ኣሎ ማለት እዩ። ካብቲ ኣስማት እውን እቲ ተመሪጹ ዘሎ እቲ ወዳድቓ ናቱ ብርቱዕ ኣወዳድቓን ብርቱዕ ኣደማምጻን ዘለዎ ገይሩ ኣላህ ስብሓነሁ ወተዓላ መሪጹ ማለት እዩ። እሞ ከምዚ ገይሩ ምስ ጀመረ ኣላህ ስብሓነሁ ወተዓላ ቀጥታ ናብ መን ሓሊፉ ማለት እዩ? ናብቶም ዝኸሓዱ ቅድሚ ሕጂ ዝነበሩ ኣህዛብ፣ ናይ ቀውሚ ሰሙድ ይኹን ናይ ቀውሚ ዓድ፣ ናይ ህዝቢ ፊርዖን ይኹን ናይ ሉጥ፣ ናይዞም ሰባት እዚኦም ኩሎም ኣብቲ ግዜኦም እቶም ዝኣበየ፣ እቲ ዝኸሓደ ብዛዕባኦም ጠቒሱልና ማለት እዩ። ፈላህ ስብሓነሁ ወተዓላ እዞም ዝኸሓዱ ሰባት ኣብ የውም ኣልቅያማ እተፈለየ መቕጻዕቲ ከም ዘለዎም ኣላህ ስብሓነሁ ወተዓላ ከርእየና፣ መጀመርያ እቲ መቕጻዕቲ ኣብ ኣዱንያ ዝጀመረ ኣብ ኣኼራ እውን ቀጻሊ ከም ምዃኑ፣ እቲ መቕጻዕቲ ናይ ኣዱንያን መቕጻዕቲ ናይ ኣኼራን ብሓደ እተኣሳሰረ ከም ምዃኑ፣ ኣብ ኢድ ኣላህ ስብሓነሁ ወተዓላ እውን ከም ምዃኑ ኣላህ ስብሓነሁ ወተዓላ ንኸረጋግጸልና፣ እቶም ኣብ ኣዱንያ ኣብዮም ክሒዶም መቕጻዕቲ ዝወረዶም፣ እሞ ኸዓ ኣኼራ እውን መቕጻዕቲ ከም ዘለዎም ኣላህ ስብሓነሁ ወተዓላ ይነግረና። ሽዑ ኣብቲ ኣብ ኣዱንያ ዘጓነፎም መቕጻዕቲ ነዞም ኣህዛብ እዚኦም ገለ ካብኡ ምስ ጠቐሰ፣ ኣላህ ስብሓነሁ ወተዓላ ናበይ ይሰግር ማለት እዩ? ናብቲ ናይ የውም ልቅያማ። ፈኢዛ ኑፊኸ ፊ ሱሪ ነፍኸة ዋሒዳ ወሑሚለት ልኣርض ወልጅባሉ ፈዱከታ ደከة ዋሒዳ እናበለ ኣላህ ስብሓነሁ ወተዓላ እቲ ምንፋሕ ናይ ታቱላ፣ ነቲ ወዲ ሰብ ኩሉ ካብ ቀብሩ ዝትንስኣሉ እዋን፣ የውም ልቅያማ ዝኣትወሉ እዋን፣ ናብኡ ቀጥታ ይወስደና ማለት እዩ። ኣብዚ መዓልቲ እዚ እቲ የውም ልቅያማ ዝውዕለሉ መዓልቲ ከም ምዃኑ እናጠቐሰ ኣላህ ስብሓነሁ ወተዓላ፣ እሞ ኸዓ ወዲ ሰብ ኩሉ ካብቲ ቀብሩን ካብቲ ተደፈነሉ ቦታ፣ ካብቲ ዝሞተሉ ቦታ ተሲኡ ኣብቲ ወዲ ሰብ ዝእከበሉ ሜዳ ናይ የውም ልቅያማ ናይ ጸብጻብ ቦታ ኣብኡ ክቐርብ ከም ምዃኑ ምስ ጠቐሰ ኣላህ ስብሓነሁ ወተዓላ ሽዑ ኸዓ እቲ ሰብ ኣብ ክልተ ክምቀል እዩ፣ ወይ ብየማኑ መዝገቡ ክቕበል እዩ፣ ወይ ከዓ ብጸጋሙ ክቕበል ከም ምዃኑ ኣላህ ስብሓነሁ ወተዓላ ይነግረና። ፈአማ መን ኡትየ ኪታበሁ ብየሚኒሂ ፈየቁሉ ሃኡም እቅረኡ ኪታብያ ኢኒ ظነንቱ ኣኒ ሙላቂን ሒሳብያ እናበለ፣ እዚ እቶም ዝኸሓዱ ኸዓ ብጸጋሞም እቲ መዝገቦም ክቕበሉ ከም ምዃኑ ኣላህ ስብሓነሁ ወተዓላ ጠቒሱ። እዞም ሰባት እዚኦም ከዓ እቲ ዝጽበዮም ዘሎ መቕጻዕቲ ሓያል መቕጻዕቲ ከም ምዃኑ፣ ናይ ውርደት መቕጻዕቲ፣ እሞ ከዓ ኣብቲ እዋን እቲ እውን እዚ ከሓዲ እቲ ረኺብዎ ዘሎ ጉዳይ ብጣዕሚ ከሸግሮን ብጣዕሚ ከጉህዮን ከም ምዃኑ እናጠቐሰ ኣላህ ስብሓነሁ ወተዓላ፣ ግን እቲ ፍርዲ ናቱ ከምቲ ኣላህ ስብሓነሁ ወተዓላ ዝበሎ፣ ኹዙሁ ፈጉሉህ። እዚ እዩ እቲ ኣላህ ስብሓነሁ ወተዓላ ሕጂ እቲ ጉዳይ ናይ የውም ልቅያማ ኣብ ቅድሜና ስኢሉ የርእየና ኣሎ ማለት እዩ። እቲ ጉዳይ ኣቕሪቡ ይጠቕሰልና ኣሎ ኣላህ ስብሓነሁ ወተዓላ። እቲ በዓል የማን ዝሓዘ መንገዲ፣ በዓል የማን መዝገብ ዝተቐበለ እንታይ ዓይነት ኣጅሪ፣ እንታይ ዓይነት ጻማ ከም ዘለዎ ምስ ጠቐሰ፣ ግን ብዝያዳ ድማ ንመን እዩ ዝጠቕሰልና ዘሎ ኣላህ ስብሓነሁ ወተዓላ? እቶም ዝኸሓዱ፣ እዚ ከም ዝኣመሰለ ኣላህ ስብሓነሁ ወተዓላ ሓያል ዝኾነ መቕጻዕቲ ካብኡ ክሃድሙ ዘይክእሉ ክኣዳሊሎም ከም ዘሎ ኣላህ ስብሓነሁ ወተዓላ፣ خذوه فغلوه ثم الجحيم صلوه ثم في سلسلة ذرعها 70 ذراعا فاسلكوه እናበለ ኣላህ ስብሓነሁ ወተዓላ ጉዳይ ናይቶም ከሓድቲ ምስ ጠቐሰ፣ እነሀ ኣላህ ስብሓነሁ ወተዓላ ኣብቲ ጥቓ መደምደምታ እዛ ሱራ እዚኣ ክበጽሕ እንከሎ ኣላህ ስብሓነሁ ወተዓላ ከም ብዝያዳ እውን እቲ ወሪዱ ዘሎ ቁርኣን ሓቂ ብሓቂ እሱ ዘውረዶ ከም ምዃኑ ብማሕላ ገይሩ ኣላህ ስብሓነሁ ወተዓላ የረጋግጾ ኣሎ ማለት እዩ። እሞ ካብዚ ዓዘቕትን ካብዚ ጥፍኣትን ክትድሕኑ እንተ ደኣ ደሊኹም፣ ነቲ ቃል ኣላህ ስብሓነሁ ወተዓላ ሰዓቡ። فلا أقسم بما تبصرون وما لا تبصرون إنه لقول رسول كريم። ኣየና እዩ ቃል ኣላህ ስብሓነሁ ወተዓላ ወሪዱ ዘሎ? ብልኡኽ ኣላህ ስብሓነሁ ወተዓላ ተዋሂብዎም ዘሎ፣ ጅብሪል ይኹን ናብ ነቢና ሙሓመድ ሰለላሁ ዐለይሂ ወሰለም ዘመሓላለፎ፣ ነቢና ሙሓመድ ሰለላሁ ዐለይሂ ወሰለም እውን ተላኢኹ ካብ ኣላህ ስብሓነሁ ወተዓላ ናብ ህዝቢ ዘመሓላለፎ ከም ምዃኑ፣ ሓቂ ብሓቂ እውን ቃል ኣላህ እዩ። وما هو بقول شاعر قليلا ما تؤمنون። እዚ ዘረባ እዚ፣ እዚ ወሪድኩም ዘሎ ቃል ናይ ገጣምን ናይ ኣዋራይ ዝኾነ ቃላት ኣይኮነን። እንታይ ደኣ ናይ ኣላህ ስብሓነሁ ወተዓላ ከም ምዃኑ ይጠቕሰሎም ኣሎ ማለት እዩ ኣላህ ስብሓነሁ ወተዓላ። እሞ ሓቂ ብሓቂ ቃሉ ከም ምዃኑ ነቢ ሰለላሁ ዐለይሂ ወሰለም ፈጺሙ እውን ባዕሉ ነዚ ቃል እዚ ክብሎ ከም ዘይክእል፣ እንተ ደኣ ንሱ ኣላህ ስብሓነሁ ወተዓላ ዘይበሎ ቃል ኣላህ ስብሓነሁ ወተዓላ ኢልዎ እንተ ደኣ ዝብል ኣሎ ኮይኑ፣ ኣላህ ስብሓነሁ ወተዓላ ስቕ ኢሉ እውን ኣይምረኣዮን ነይሩ። መቕጻዕቲ እውን መውረደሎም ኣይኮነን ዶ? ከም ዝኣመሰለ ኣላህ ዘይለኣኾ ከሎ ጎይታ ልኢኹኒ ዝብልሲ ካልእ ክሓድ እኳ ኣላህ ስብሓነሁ ወተዓላ ቀጺዕዎ ማለት እዩ። ولو تقول علينا بعض الأقاويل لأخذنا منه باليمين ثم لقطعنا منه الوتين። ኣላህ ስብሓነሁ ወተዓላ ነዚ ሰብ እዚ ከምዚ ኢሉ ዘዐሽወኩም ዘሎ እንተ ደኣ ናይ ብሓቂ ተዘይከውን ነይሩ፣ እቲ ዘረብኡ እሞ መዐሸዊ ነይሩ ተዝኸውን፣ ከምዚ ገይሩ ኣላህ ስብሓነሁ ወተዓላ ፈጺሙ ኣይምገደፎን ነይሩ፣ ምቐጽዖ ነይሩ። ስለዚ እዚ ክታብ እዚ፣ እዚ ቃል እዚ ወሪዱኩም ዘሎ፣ ኣብ መጨረሻ ኣላህ ስብሓነሁ ወተዓላ ከም መደምደምታ ነዛ ሱራ እዚኣ ዚክር መዘኻኸሪ ከም ምዃኑ፣ ነቶም ፈራሃት ረቢ ንዕኦም ጠቓሚ ከም ምዃኑ፣ እንተ ደኣ ነዚ ሓቂ እዚ ተቐቢልካ ካብቶም ሙተቂን ከም እትኸውን ኣላህ ስብሓነሁ ወተዓላ ይነግረካ ማለት እዩ። وإنه لتذكرة للمتقين وإنا لنعلم أن منكم مكذبين። ኣላህ ስብሓነሁ ወተዓላ ኣለዉ ነዚ ጉዳይ እዚ ዝኽሕድዎ፣ ግን ሓቂ ብሓቂ እዚ ቃል እዚ ናይ ኣላህ ስብሓነሁ ወተዓላ እዩ። ነቶም ፈራሃት ረቢ ንኽፈርሁ ድልውነት ዘለዎም ንዕኦም መዘኻኸሪ እዩ። እሞ እዚ ቃል እዚ ክወርድ ከሎ ክትኣምንሉ ኣለኩም። እንተ ደኣ ክሒድኩም ግን ንዓኹም ዝያዳ ውርደትን ዝያዳ ሕስረትን ክኸውን እዩ። وإنه لحسرة على الكافرين وإنه لحق اليقين فسبح باسم ربك العظيم እናበለ ኣላህ ስብሓነሁ ወተዓላ ነዛ ሱራ እዚኣ በዚ ይፍጽማን ይድምድማን ማለት እዩ። ስለዚ ትሕዝቶ ናይዛ ሱራ እዚኣ ከምቲ ዝረኣናዮ ኩሉ እቲ ጉዳይ ናይ ኣኼራ፣ ናይ እምነት ብየውም ኣልቅያማ ናብኡ ዘተኮረ ስቓይን መቕጻዕትን ከም ዘሎ እንተ ደኣ በቲ ኣላህ ስብሓነሁ ወተዓላ ዘውረዶ ክታብ ዘይትኣምን እንተ ደኣ ኮይንካ ነዚ ጉዳይ እዚ እትረጋግጽ ሱራ ትኸውን ማለት እዩ። እንሻ ኣላህ ተዓላ ሕጂ ኣብቲ ትንተና ክንኣቱ ኢና። መጀመርያ ነተን ናይ ሎም መዓልቲ ክንቀርአን ወይ ከዓ ክንፍስረን ሓሲብና ዘለና ንዕአን ንቐርእ እንሻ ኣላህ ተዓላ። أعوذ بالله من الشيطان الرجيم. بسم الله الرحمن الرحيم. الحاقة. ما الحاقة. وما أدراك ما الحاقة. كذبت ثمود وعاد بالقارعة. فأما ثمود فأهلكوا بالطاغية. وأما عاد فأهلكوا بريح صرصر عاتية. سخرها عليهم سبع ليال وثمانية أيام حسوما فترى القوم فيها صرعى، فترى القوم فيها صرعى كأنهم أعجاز نخل خاوية. فهل ترى لهم من باقية؟ وجاء فرعون ومن قبله والمؤتفكات بالخاطئة. فعصوا رسول ربهم فأخذهم أخذة رابية. إنا لما طغى الماء حملناكم في الجارية لنجعلها لكم تذكرة وتعيها أذن واعية. فإذا نفخ في الصور نفخة واحدة وحملت الأرض والجبال فدكتا دكة واحدة. فيومئذ وقعت الواقعة وانشقت السماء فهي يومئذ واهية. والملك على أرجائها ويحمل، والملك على أرجائها ويحمل عرش ربك فوقهم يومئذ ثمانية. يومئذ تعرضون لا تخفى منكم خافية. إن شاء الله تعالى እዘን ዝቐራናየን ኣያታት ሎሚ ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን። ደጊምና ደጋጊምና ዱዓናን ጥርዓናን ናብ ጎይታ ናብ ኣላህ ስብሓነሁ ወተዓላ ነመሓላልፍ። يقول الله سبحانه وتعالى الحاقة ما الحاقة وما أدراك ما الحاقة. ኣልሓቃ ይብሉ ዑለማ ሓደ ካብቲ ኣስማት ናይ መን ናይ የውም ኣልቅያማ እዩ ማለት እዩ። ኣልሓቃ እታ ክንፍስራ እንተ ደኣ ወይ ከዓ ክንትርጉማ እንተ ደኣ ኮይና ብትግርኛ ብማዕና እታ ሓቃዊት ማለት እዩ። ካብ ሓቂ እተበገሰ እዩ እዚ ስም እዚ። قالوا لأن الله سبحانه وتعالى في هذا اليوم እቲ እሱ ዝሃቦ ውዕል እቲ ዝኣተዎ ቃል እንታይ ይኸውን ማለት እዩ? ሓቂ ይኸውን ማለት እዩ። ስለዚ እቲ ሓቅነት ናይ ኣላህ ስብሓነሁ ወተዓላ ውዕል ኣብዛ መዓልቲ እዚኣ ክረአ እዩ። እቲ ሓቂ ኩሉ እውን ክግለጽ ማለት እዩ። ሓቂ ብሓቂ እዛ መዓልቲ እዚኣ እውን ክውንቲ ከም ምዃና ዝረኣያላ ማለት እዩ። ፈላሁ ስብሓነሁ ወተዓላ ቀዳማይ ነገር በዚ ሰሚዋ ማለት እዩ። እታ ናይ ሓቃዊት ዝኾነት መዓልቲ፣ ሓቂነት ኣላህ ስብሓነሁ ወተዓላ ቃሉ ትግበረላ ብሓቂ ዝረኣየላ መዓልቲ እያ እሞኒ ፈላሁ ስብሓነሁ ወተዓላ እዚ ስም እዚ መሪጹላ ማለት እዩ። ወላሁ ስብሓነሁ ወተዓላ እዚ መዓልቲ እዚ ክሳዕ ክንደይ ኣገዳሲ ከም ምዃኑ፣ ክሳዕ ክንደይ ዕብየት ከም ዘለዎ፣ ክሳዕ ክንደይ ክብሪ ከም ዘለዎ እውን ኣላህ ስብሓነሁ ወተዓላ ደጋጊሙ ይጠቕሰልና ማለት እዩ። ኣልሓቃ መጀመርያ ዘኪሩ ስማ ማለት እዩ። ሽዑ ብድሕሪኡ እውን መልሓቃ ይብለካ ኣሎ ማለት እዩ። እንታይ ኣታ ኣልሓቃ ትበሃል? እዚ ስም እዚ ተዋሂብዋ ዘሎ መዓልቲ ወይ ከዓ እዚ ስም እዚስ እንታይ እዩ? እንደገና እንታይ እዩ ዝበካ ዘሎ ማለት እዩ? ኣቃልቦ ንክትገብር፣ ነዚ መዓልቲ እዚ ክትግደስ፣ እዚ ትርጉም እዚ እንታይ ከም ምዃኑ፣ እንታይ ሓዚሉ ከም ዘሎ ኣላህ ስብሓነሁ ወተዓላ ክተቃልበሉ ከምዚ ገይሩ ደጋጊሙ ከም ሕቶን ከም ጥቕስን ገይሩ ኣብ መጀመርያ ይጠቕሰልካ። ኣልሓቃ እታ ስማ ይመዘልካ ኣሎ ማለት እዩ። ሽዑ እውን መልሓቃ ይብለካ። እንታይ እዩ? እስኻ ሕጂ ንገዛእ ርእስኻ እንታይ ከም ምዃና ከይፈለጥካ ከለኻ እንደገና እቲ ሕቶ ናባኻ ይመጽእ ኣሎ ማለት እዩ። እሞ እንደገና እንታይ ክትኸውን ኢኻ? ንርእስኻ መልሲ ክትደሊ ክትእልሽ ክትፍትን ኢኻ ማለት እዩ። ግን ትፈልጦ ነገር የብልካን። እንታይ ክትገብር ኢኻ? ነቲ ኣላህ ስብሓን እቲ ዘውረደ ነዛ ቃል እዚኣ ነቲ ነቢ ዝወረደቶ ንዕኡ ኢኻ ክትሓትት ማለት እዩ። እሞ ትርጉማ እንታይ ከም ምዃኑ ሕጂ እውን እንታይ ክትገብር ኢኻ? ንዕኡ ክትደሊ፣ ምናልባሽ ካብቲ ብድሕሪኡ ዝመጽእ ዘሎ ኣያታት ክትምለሰለይ ኢልካ ትጽቢት ትገብር ማለት እዩ። ስለዚ ሃንቀውታ ኣብ ልብኻ ይሓድረካ። ስለዚ ኣላህ ስብሓነሁ ወተዓላ ከምዚ ገይሩ ጀሚርዋ ማለት እዩ። ኣልሓቃ መልሓቃ። ثم እንደገና እውን ኣላህ ስብሓነሁ ወተዓላ ከም ሕቶ የቕርብ፣ ወማ ኣድራካ መልሓቃ። እንታይ ትፈልጥ በዚ መዓልቲ እዚ? እንታይ ፍልጠት ኣለካ? እዚ መዓልቲ እዚ መዓስ እዩ ዝመጽእ? እዚ መዓልቲ እዚ ኣብ ኢድ መን እዩ ዘሎ? እዚ መዓልቲ እዚ እንታይ እንታይ ክርከበሉ እዩ? ፈላህ ስብሓነሁ ወተዓላ ከምዚ ገይሩ ጀሚርዋ ማለት እዩ። ከምዚ ገይሩ ኣላህ ስብሓነሁ ወተዓላ እታ ኣልሓቃ መዓልቲ የውም ኣልቅያማ ከም ምዃና ነፍስኻ ሕጂ ድልውነት ይገብር ማለት እዩ፣ እቲ መልሲ ክትጽበ። ግን ኣላህ ስብሓነሁ ወተዓላ ሕጂ ናበይ ክሰጊሩልና ማለት እዩ? መሊሱልና ዶ ይመለሰልናን? ገና እቲ መልሲ ክመጸካ እዩ። ሕጂ ኣልሓቃ እታ ክርከብ እዩ፣ እንታይ ከም ምዃኑ ክመጽእ እዩ። ላኪን ኣላህ ስብሓነሁ ወተዓላ ሕጂ እቲ እዝንኻ ተዳልዩ ኣሎ፣ እቲ ልብኻ እውን ተዳልዩ ንኽሰምዕ። ግን ኣላህ ስብሓነሁ ወተዓላ እቲ ቀንዲ እቲ ናይ፣ ጠብዓን እቲ ቅያማ ክመጽእ እዩ፣ እዚ እምነት ከድልዮ እዩ። ላኪን እዚ መዓልቲ እዚ እቲ ቀንዲ ትሕዝቶ ናቱ እንታይ እዩ? መዓልቲ ናይ በዓል ኢማንን በዓል ክሕደትን ቀንዲ መዓልቲ ዝፈላለየሉ፣ እሞ ኸዓ ኩሉ ነናቱ ጻማ ዝረኽበሉ ስለ ዝኾነ፣ ኣላህ ስብሓነሁ ወተዓላ ኣብዚ መዓልቲ እዚ ውርደተኛታት ዝኾኑ መን ከም ምዃኖም ንዕኦም መጀመርያ ይጠቅስ ኣሎ ማለት እዩ። ሊኣኑ ብዝያዳ ንዕኦም መጠንቀቕታ እዩ እዚ መዓልቲ እዚ ዝወርድ ዘሎ ማለት እዩ። ፈላህ ስብሓነሁ ወተዓላ ቃል እንጠለቕ ናበይ ከይድና ማለት እዩ? ናብቶም ኣላህ ስብሓነሁ ወተዓላ ብሰንኪ ክሕደቶም፣ ብሰንኪ ጥፍኣቶም ዝቐጽዖም። ፈየቁል ከዘበት ثمود وعاد بماذا؟ بالقارعة። ሰሙድ መን እዮም? ሓደ ካብቲ ኡማታት ዝነበሩ ቀውም ሳልሕ፣ ኣላህ ስብሓነሁ ወተዓላ መን ልኢኹሎም? ነቢላ ሳልሕ ዝለኣኸሎም ህዝቢ እዮም ማለት እዩ። ወዓድ፣ እዞም ሰባት እዚኦም ከዓ ሓደ ዓሌት እዮም ማለት እዩ። መን ተላኢኽዎም? ነቢላ ሁድ ዓለይሂ ሰላም። ፈላህ ስብሓነሁ ወተዓላ እዞም ሰባት እዚኦም፣ እዞም ኣህዛብ እዚኦም ከም ዝኸሓዱ ይዘክረልና ኣሎ ማለት እዩ። ብምንታይ እዮም ክሒዶም? ከዘቡ ቢልቃሪዓ። ወልቃሪዓ እንታይ እያ? هي يوم القيامة كذلك። ሽም ካብቲ ኣስማት ናይ መን እዩ? ናይታ يوم القيامة። لأنها قالوا سميت القارعة لأنها تقرع القلوب وتقرع الناس። ከምዚ ልክዕ ሓደ ነገር እንተ ደኣ ኣንኲዑካ ከመይ ዓይነት ስምዓካ ማለት እዩ። ላኪን ኣላህ ስብሓነሁ ወተዓላ ኣንኲዑካ ክብለካ እንከሎ ከምቲ ናይ ሰብ ዘንኳዓካ ኣይኮን። ላኪን እቲ ሓይሊ ናቱ እዩ ዘርእየካ ዘሎ ኣላህ ስብሓነሁ ወተዓላ። فهؤلاء كذبوا በታ የውም ልቅያማ፣ በታ ኣልቃሪዓ፣ በታ ኣስጋኢት መዓልቲ፣ በታ እዛ መዓልቲ እዚኣ ከምዚ ዓይነት እዚ ስራሓት ዘለዋ ብአን ክሒዶም ይብለና ኣላህ ስብሓነሁ ወተዓላ። طبعا هم كذبوا ጥራይ ብየውም ልቅያማ ኣይኮኑን ክሒዶም፣ ላኪን كذبوا بالله وبرسول الله ብኩሉ እዮም ክሒዶም። ላኪን ኣላህ ስብሓነሁ ወተዓላ ሕጂ እታ ኣዘራርባ እታ ቀንዲ ናይ የውም ልቅያማ ስለ ዝጠቐሰ፣ ኣልሓቀቱ መልሓቀ፣ እሳ ስለ መን እዮም ነዛ መዓልቲ እዚኣ ኸ ዝኸሓድዋ? ካብቶም ዝኸሓድዋ ኸ መን መን ነይሮም? ቀውሙ ተሙድ ወቀውሙ ዓድ ከም ዝነበሩ ኣላህ ስብሓነሁ ወተዓላ ይነግረና። እሞ እንታይ ነይሩ ትርፎም? እንታይ ነይሩ ናይዞም ሰባት እዚኦም መቕጻዕቲ? ኣላህ ስብሓነሁ ወተዓላ እቲ ሃላክ ናቶም በብሓደ እውን ይጠቕሰልና። ከመይ ከም ዝነበረ እውን ኣላህ ስብሓነሁ ወተዓላ እቲ ዛንታ ናቶም ከየንወሐ፣ እታ ቀንዲ ተድሊ ዘላ ሕጂ እዞም ሰባት እዚኦም ክሒዶም እሞ ኸዓ መቕጻዕቲ ከም ዝወረዶም፣ እንታይ ዓይነት ከም ዝነበረ እዚ መቕጻዕቲ እውን ብሕጽር ዝበለ ኣገባብ ኣላህ ስብሓነሁ ወተዓላ ይጠቕሰልና ማለት እዩ። فيقول فأما ثمود فأهلكوا بالطاغية። እዞም ክልተ ኡማ፣ እዞም ክልተ ቀቢላ፣ እዞም ክልተ ሃገር፣ እዞም ክልተ ዓዲ ክሒዶም እዮም። እታ ተሙድ እትበሃል ህዝቢ ኣላህ ስብሓነሁ ወተዓላ ብምንታይ ኣህሊክዎም? قالوا بالطاغية። الطاغية ዑለማ ክፍስርዎ ከለዉ እንታይ ኢሎም? قال هي الصيحة፣ ሓያል ዝኾነ ድምፂ፣ ነዞም ሰባት እዚኦም እንታይ ገይርዎም ማለት እዩ? እዚ ድምፂ መፂኡ ንኩሎም ኣጥፊእዎም ማለት እዩ። قالوا فهي الصيحة التي أسكنتهم። أسكنتهم بمعنى السكون፣ ህድኣት። ብሙጀረድ طبعا እቲ ሰይሓ እንታይ እዩ? ብርቱዕ ሓያል ዝኾነ ድምፂ። ሙቃብሉ ኣንጻሩ እንታይ ኮይኖም ማለት እዩ? ሕጂ እሶም በቲ ድምፂ ምስ መፀ ኩሉ ብጀካ እዚ ድምፂ ናይ ስቓይ እቲ ካልእ ድምፂ ኣይስማዕን ማለት እዩ። ወላ እናሞተ ከሎ ወላ እናበኸሉ خلاص ኩሉ ረም ኢሉ ማለት እዩ። فهي الصيحة التي أسكنتهم والزلزلة التي أسكنتهم። ኣላህ ስብሓነሁ ወተዓላ በዚ ድምፂ ገይሩ ነዞም ሰባት እዚኦም ኣጥፊእዎም ማለት እዩ። وقيل الطاغية بعض العلماء ብምንታይ ፈሲሮማ ማለት እዩ? فسروها بأنهم الطاغية بمعنى الذنوب، فأهلكوا بالطاغية أي أهلكوا بسبب الباء هنا እንታይ ኢሎማ كأنها بسبب ሰበብያ ገይሮማ ማለት እዩ። أهلكوا بالطاغية أي بسبب طغيانهم وبسبب ذنوبهم። طغيان ስለ ዝነበሮም፣ ክሕደት ስለ ዝነበሮም፣ أي بسبب كفرهم، فكأنهم أهلكوا بالطاغية أي بسبب الطغيان። እቲ መቕጻዕቲ ወሪድዎም ዘሎ እቲ ማህለቕቲ ብምንታይ? ብሰንኪ ተግባራቶም፣ እቲ ጥፍኣቶም ማለት እዩ። كما قال الله سبحانه وتعالى، يعني، حتى قرأوا في سورة الشمس كذبت ثمود بطغواها، يعني ክብሉ ከለዉ ሕጂ كأنها الطغيان ማለት እዩ። لأنه እሳ ሕጂ እንታይ ኮይና ማለት እዩ? الطغيان እቲ ሰበብ ኮይኑ ማለት እዩ። እዚኦም መን እዮም? قوم ثمود። وهم أن الله سبحانه وتعالى ከምቲ ዝበልናዮ ነቢላህ ሳልሕ ልኢኹሎም፣ ሕሉፍ ሓሊፎም እውን፣ ንነቢላህ ሳልሕ እንታይ ኢሎሞ ማለት እዩ? ክንኣምነልካ እንተ ደኣ ትደሊ ኮይንካ ምልክት ሃበና ወይ ከዓ ተኣምር። እሶም ባዕሎም እውን ወሲኖም እንታይ ተኣምር ደልዩ? ካብዚ ከውሒ እዚስ እንታይ ኣውፃልና ኢሎም ማለት እዩ? ናቃ ወይ ከዓ ገመል፣ ኣነስተይቲ ገመል ኣውፃልና ኢሎም ማለት እዩ። والله سبحانه وتعالى ንዝኾነት ኡማ እንተ ደኣ እቲ ዝጠለበቶ ተዋሂባቶ ድሕሪ ሕጂ እንተ ደኣ ዘይኣመነት እንታይ እዩ ነይሩ ማለት እዩ? ስቓይ፣ ዓዛብ ኣዱንያ። እዞም ሰባት እዚኦም ኣላህ ስብሓነሁ ወተዓላ ዕድል እውን ሂብዎም። እቲ ዝጠለብዎ እንታይ ገይሮም? ካብቲ ከውሒ ኣላህ ስብሓነሁ ወተዓላ أخرج لهم ناقة عشراء ኢሎም። በል፣ መላእ ገመል ወፂኣ ማለት እዩ። ላኪን ኣላህ ስብሓነሁ ወተዓላ ابتلاهم። ኣብቲ ማዮም ሽርካ ኮይና፣ لها شرب يوم ولهم شرب يوم። ያኒ ንዓ ሓንቲ መዓልቲ ወሲዶ ትሰቲ፣ ካልኣይ መዓልቲ ከዓ ንመን ኮይኑ? ንዕኦም ማለት እዩ። እዞም ሰባት እዚኦም እቲ ዝሓተትዎ ተረኺቡ እንከሎ ኣብ መጨረሻ ግን እንታይ ገይሮም ማለት እዩ? ከፈሩ። ነዛ ኣያ እዚኣ ኣያ ምን ኣያት ላህ ባዕሎም ዝጠለብዋ እንታይ ገይሮም ማለት እዩ? ባዕሎም ቀቲሎማ ማለት እዩ። فعقروها فدمدم عليهم ربهم بذنبهم فعقروا الناقة። ኣላህ ስብሓነሁ ወተዓላ ሽዑ እዞም ሰባት እዚኦም እታ ኣያ እታ ዝተዋሃበቶም ንዓኣ ቀቲሎማ ማለት እዩ። ብድሕሪኡ ኣላህ ስብሓነሁ ወተዓላ እንታይ ኣውሪዱሎም? እዚ መቕጻዕቲ፣ እዚ ስቓይ እዚ። ፈኢዘን እቲ ኣያ ንገዛእ ርእሱ ኣብ ክንዲ ዝቕበልዎ እንደገና እንታይ ገይሮም ማለት እዩ? እንታይ ወሲኾምሉ? ከምቲ ግቡእ ኸላስ ኣያ ተራእያ ነይራ፣ ክኣምኑ እዩ ነይርዎም። ላኪነሁም ዛዱ ኩፍረን፣ ነዛ ገመል እዚኣ እውን ቀቲሎማ ማለት እዩ። ወኣማ ዓድ፣ ቀውሙ ዓድ፣ ቀውሙ ሁድ ከ እንታይ ገይሮም? ፈኡህሊኩ ብሪሕን ሰርሰሪን ዓትያ። ኣላህ ስብሓነሁ ወተዓላ ነዞም ሰባት እዚኦም ከዓ ብምንታይ ቀቲልዎም? ብምንታይ ኣጥፊእዎም? ብምንታይ ቀዚፍዎም? ኣላህ ስብሓነሁ ወተዓላ ብህቦብላ ብንፋስ። قالوا بريح صرصر، قالوا بمعنى هي شديدة البرودة، ሓያል ዛሕሊ ዘለዎ ማለት እዩ። وعاتية، قالوا شديدة الهبوب، ህቦብላ፣ ሓያል ህቦብላ ዘለዎ ንፋስ። ሕጂ ንሪኦ ኣለና፣ ወላ በዚ ሕጂ ብቴሌቪዝዮን ክትሪኦ ከለኻ ኣብ ገለ ዓዲ ህቦብላ መፂኡ ክብሉኻ ከለዉ ከመይ ገይሩ የጥፍኦም ኣሎ፣ ከመይ ገይሩ ነታ ዓዲ ኩላ የጥፍኣ። فالله سبحانه وتعالى ኣብ ቁርኣን ንሕና ነጊሩና እዩ፣ ንኣምን ኢና። ላኪን ሕጂ እውን ኣላህ ስብሓነሁ ወተዓላ ሙምኪን ኣን ዩህሊከ ልቁራ ብሪሕ፣ ብንፋስ ገይሩ። እዚ ሕጂ ምስቲ ናይ ቅድም ንፋስ ጠብዓን ምስኡ ከነቃርቦ ኢና፣ ላኪነሁ ቀሊል ካብኡ ይረአ ኣሎ ማለት እዩ። فالله سبحانه وتعالى ብንፋስ ገይሩ ሙሉእ ዓዲ ሙሉእ ከተማ የጥፍእ። فإذن الله سبحانه وتعالى يبين أنه هؤلاء፣ እዞም ሰባት እዚኦም ብምንታይ ኣጥፊእዎም ማለት እዩ? بريح صرصر عاتية። عاتية بمعناها أي قوية، ሓያል ዝኾነት ማለት እዩ። فعتت عليهم قالوا من غير رحمة، ወላ ኣይትርሕሞም ወይ ከዓ ኣይትርህርሃሎም። እንታይ ደኣ እዚ ስቓይ ስለ ዝኾነ፣ ዓዛብ ካብ ኣላህ ስብሓነሁ ወተዓላ ስለ ዝኾነ፣ ንኹሉ እንታይ ትገብር ማለት? تدمر كل شيء፣ ኩሉ ዝረኸበቶ ኣብ ቅድሚኣ እንታይ ትገብሮ ማለት እዩ? ኩሉ ተፍርሶን ተዕንዎን ተህልቆን ማለት እዩ። فلا تدع لهم شيئا، يعني በረካ። طبعا ንፋስ ክመጽእ እንከሎ ንፋስ በረካ ዘለዎ ንፋስ ኣሎ። እንታይ ዝናብ ሒዙልካ ዝመጽእ ንፋስ ኣሎ፣ ዛሕሊ ሒዙልካ ዝመጽእ ንፋስ ኣሎ፣ ኼር ዝመጽእ፣ ላኪን ኣላህ ስብሓነሁ ወተዓላ ነዞም ሰባት እዚኦም ብምንታይ ልኢኹሎም ማለት? ንፋስ ተላእከ ፈጺሙ በረካ ዘይብሉ ናይ ስቓይ፣ ናይ ዓዛብ፣ ናይ መቕጻዕቲ ከም ምዃኑ ኣላህ ስብሓነሁ ወተዓላ ይነግረና ማለት እዩ። وبعض العلماء قال عاتية ዝበለ ኣላህ ስብሓነሁ ወተዓላ ስለምንታይ እያ? قالوا لأنها عتت على خزنتها، بمعنى حتى እቶም መላኢካ ንዓ ሒዞማ ዝነበሩ ንዕኦምሲ ብኣምሪላህ ፈንጢዛቶም ወፂኣ ማለት እዩ። እቲ ብርቱዕ ሓይሊ ዝነበራ ንዕኦም እውን ክሳዕ ክቆፃፀርዋ ኣይከኣሉን እቶም መላኢካ። فما بالك ወዲ ሰብ። فهي خرجت بغير حساب كأنها خرجت من الخزنة. فإذن በዚ ፈሲሮማ ማለት እዩ እቶም ዑለማ ገሊኦም ማለት እዩ። እንታይ ደርእየካ ዘሎ? على كل حال እቲ ናይ ኣላህ ስብሓነሁ ወተዓላ መቕፃዕቲ ሓደ ካብቲ ሰራዊት ናይ ኣላህ ጅኑድላህ ሲ፣ ካብቲ ንሱ ዝኸለቆ እዚ ንፋስ እዚ ከምዚ ገይሩ ሙሉእ ህዝቢ ዓድን ቀቢላን ከጥፍእ ከም ዝኽእል ኣላህ ስብሓነሁ ወተዓላ ብኡ የዘኻኽረና ኣሎ ማለት እዩ። እዚ ነገር እዚ ሕጂ ተረኺቡ እዩ። فالله سبحانه وتعالى يقول እዚ ንፋስ እዚ ኸዓ ብሓንቲ መዓልቲ ወይ ከዓ ንፍርቂ ሰዓት ንሰዓታት ኣይኮነን። እዚ ሕጂ ንሕና ንሪኦ ዘለና ኣብዚ ዓለም ወይ ከዓ እቲ ቅድሚ ክንደይ መዓልቲ ዝነበረ ህቦብላ ንክንደይ ሰዓት እዩ ሓሊፉ ዝተዓዳ። لكن إذا كان استمر هنا الله سبحانه وتعالى يقول سخرها عليهم كم؟ سبع ليال وثمانية أيام، يعني ሰሙን ሙሉእ ንበሎ። ሸውዓተ ለይቲ ሸሞንተ ኸዓ መዓልታት ማለት እዩ። እዚ ጉዳይ እዚ ኩሉ ቀፂሉ ማለት እዩ። فالله سبحانه وتعالى سخرها عليهم أي سلطها، ሰሊጡሎም ረቢ ነዚ መዓልታት እዚ ዝኣክል ሸውዓተ ለይትን ሸሞንተ መዓልትን ብምሉኣተን። እዘን ሸሞንተ መዓልቲ፣ እዘን ሸሞንተ መዓልቲ፣ ሸውዓተ ለይቲ፣ ኣላህ፣ ላ፣ እስኻ እውን ተጋጊኻ። سبع ليال وثمانية أيام، ሸሞንተ መዓልቲ ሸውዓተ ለይታት ማለት እዩ። ሸውዓተ ለይቲ ኣላህ ስብሓነሁ ወተዓላ ሰኺሩሎም ማለት እዩ። ኣከታቲሉ፣ ያኒ ከየቋረፀ ማለት እዩ። ቀፂሉ ሕጂ ያኒ ዕረፍቲ ዘይብሉ ከምዚ ገይሩ ሕጂ ክነፍስ ከሎ ብርቱዕ ሓያል ንፋስ ኩሉ ኣይኮነን ዶ ሰብ ወላ እውን ገረብ ዝነቕፀሉ ማለት እዩ። ብርቱዕ ከምዚ ህቦብላ ክመፅእ እንከሎ ንኩሉ ዘጥፍእ ማለት እዩ። فقيل أي حسوما أي متتابعات። ገለ ሰባት ሕሱም ሙፈስሪን ያኒ ኣከታቲሉ ዝቐጸለ ማለት እዩ። قيل أنه أي مشائم፣ ሽኡም ዘለዎ፣ ቅርሱስ ዝኾነ ንፋስ፣ ያኒ ኼር ዘይብሉ፣ እቲ ተሰኪምዎ ዝመጽእ ኩሉ ህልቀትን ጥፍኣትን ዝኾነ ኢሎም። كما قال الله سبحانه وتعالى في أيام نحسات። እዚ መዓልቲ ዛት እንታይ ነይሩ ማለት እዩ? ውርደት ዝመልኦ ቅርሱስ ዝኾነ እዋናት ነዞም ሰባት እዚኦም፣ لأنه ዓዛብ ስለ ዝኾነ ካብ ኣላህ ስብሓነሁ ወተዓላ። ስለዚ ኣብዚ መዓልቲ እዚ እንታይ ኮይኑ ማለት እዩ? እዘን ቅንያት እዚአን ከምዚ ኢሉ ቀጺሉ ኣላህ ስብሓነሁ ወተዓላ እቲ ውርደት ኣውሪዱሎም። فترى القوم فيها صرعى። ترى القوم ኩሎም በዚ ሰንኪ እዚ ንፋስ እዚ እንታይ ኮይኖም ማለት እዩ? ኩሎም ሞይቶም ሃሊቆም ማለት እዩ። كأنهم أعجاز نخل خاوية أي بالية. قالوا أن الله سبحانه وتعالى እዚ ንፋስ እዚ ክሰደሎም እንከሎ فقال كانت تضرب بأحدهم فيخر ميتا على أم رأسه. እቲ ንፋስ እዚ ሰፍ ኣቢሉ ኣብዚ መሬት ብቁልቁሉ የቕዝፎ ነይሩ ማለት እዩ። ሽዑ ሓደ ሰብ ኣይኮነ ዶ ሓፍ ኣቢልካ ብርእሱ ክትድርብዮ፣ በትሪ ምፂካ ወላ ኣብ ርእሱ ተሃረምካዮ ዘጊ ድብል ኣብኡ ከሎ። فما بالك እንተ ደኣ ከምዚ ዓይነት እዚ ኣወዳድቓ። እንታይ ይኸውን ማለት እዩ? ሽዑ እታ ርእሱ ክትትኮስ እያ። ክብደት ሙሉእ ኣካላትካ ኣብ ርእስኻ ይወድቕ ኣሎ፣ ኣብ ርእስኻ ይወድቕ ኣሎ ማለት እዩ። ሽዑ ጥራይ እንታይ ኮንካ ክትከርፍ ኢኻ ማለት እዩ? ከምዛ ዕንጨይቲ ጉንዲ ክትድርበ ኢኻ። فشبههم الله سبحانه وتعالى كأعجاز نخل خاوية. ከምዚ ዝቆንቆነ ተምሪ ድዋዕዋዕ ምስ በለ ሕጂ ኩሉ طبعا መጀመርያ እቲ ኣብ ላዕሊ ዘሎ እቲ ርእሱ እቲ ቆፅሊ ኩሉ ምስ ረገፈ ምስ ነቐፀ ጥራይ ምስ ቆንቆነ እቲ ዓንዲ ጥራይ እቲ ጉንዲ ምስ ተረፈ ራዕ ኢሉ ምስ ወደቐ ጥራይ እንታይ ትሪኦም ማለት እዩ? ስቕ ኢሉ ጉንዲ ኣብ ኒዮ ፀለሎ ዝመስል ከምኡ። እዞም ሰባት እዚኦም ከምኡ ኮይኖም ሕጂ ካብ ርሑቕ ክትሪኦ ከለኻ እንታይ ሰብ ድዩ እዚ? طبعا ዘይንቀሳቐስ ኮይኑ ኩሉ ከምዚ ጉንድታት ወዲቑ ዘሎ ከምኡ ኮኑ ማለት እዩ። ረብ ምስ በሉ ኣላህ ስብሓነሁ ወተዓላ ከምዚ ገይሩ ይጠቕሰልና ማለት እዩ። فالله سبحانه وتعالى يقول هؤلاء እዞም ሰባት እዚኦም በዚ ንፋስ እዚ ኣላህ ስብሓነሁ ወተዓላ ከምዚ ገይሩ ንኹሎም በዚ ህቦብላ እዚ ኣላህ ስብሓነሁ ወተዓላ ኣህሊቕዎም ማለት እዩ። فهل ترى لهم من باقية؟ هذا سؤال لكنه ከም ሕቶ ክመጽእ እንከሎ استفهام ግን هو استفهام تقرير። እንታይ እዩ ዝብለካ ዘሎ? أي أنك لا يمكن أن ترى فيهم من يبقى። ወላ ሓደ ዝተረፈ እውን ካብኦም ይብሎምን። هل تحس منهم من أحد؟ يعني ገለ ካብኦም ዝተረፈ ዶ ኣሎ መስለካ? الله سبحانه وتعالى كأنه يقول لم يبقى منهم أحد። ካብኦም ዝተረፈ የለን። ኩሎም ፈጺሞም ተወዲኦም እዮም። ኩሎም በሪሶም እዮም። ዝተረፈ እውን የብሎምን። ካብኦም ዝተረፈ ውላድ ይኹን ወይ ከዓ ዝተረፈ ውልዶ ወይ ከዓ ቀጻሊ ካብኦም ወላ ሓደ ኣይተረፈን። ኩሎም ኣላህ ስብሓነሁ ወተዓላ በዚ መቅጻዕቲ እዚ ከም ዝረግፉ ገይርዎም ማለት እዮም። قوم من؟ قوم عاد። ثم الله سبحانه وتعالى ካልኦት እውን ነይሮም፣ ካልኦት እውን ኣለዉ ዝኣበዩ፣ ኣላህ ስብሓነሁ ወተዓላ እውን መቕጻዕቲ ዘውረደሎም። وجاء من؟ فرعون ومن قبله والمؤتفكات بالخاطئة። جاء فرعون፣ ፍርዖን ኩላህና ንፈልጦ ኢና። ኣብ ግዜ ነቢላህ ሙሳ ዓለይሂ ሰላም ዝነበረ ማለት እዩ። እዚ ሰብ እዚ ኣነ ረብኩም ልኣዕላ ክሳዕ ዝብል ኮይኑ፣ ኣነ እየ ጎይታኹም፣ ልዑል ጎይታኹም ኣነ እየ፣ ብኣይ ጥራይ እመኑ፣ ንዓይ ኣምልኹ ብል ነይሩ ማለት እዩ። ካልእ ጎይታ፣ ما علمت لكم من إله غيري፣ ብጀካይ ካልእ መን ጎይታ ኣለኩም፣ ኣነ እየ ጎይታኹም እዩ ዝብል ነይሩ ማለት እዩ። ስለዚ እዚ ብድዐ እዚ ዝነበሮ ሰብ ኣላህ ስብሓነሁ ወተዓላ እውን ከም ዝቐጽዖ ይነግረና። فجاء هو ومن قبله، قيل ومن قبله أي والأمم التي كانت من قبله، ቅድሚኡ ዝነበረት ኡማታት ኢሎም ጠቒሶም ማለት እዩ። وفي قراءة أخرى بكسر القاف ومن قبله أي ومن معه ومن عنده، እቶም ምስኡ ዝነበሩ ማለት እዩ። فمن كان في زمانه من أتباعه وجنوده፣ እቶም ምስኡ ዝነበሩ እውን ሰዓብቱን ተኸተልቱን፣ እቶም ኣቕባጥ፣ ምስኡ ዝነበሩ ሰራዊት፣ فإذن ومن قبله ወይ ومن عنده ማለት እዩ፣ እቶም ምስኡ ዝነበሩ። ففسرت ብክልቲኡ ድማ يحتمل፣ ክልቲኡ ቅቡል እዩ ማለት እዩ። والمؤتفكات، المؤتفكات هم قرى قوم لوط، وهم طبعا الأمم المكذبين بالرسل ኩሎም ክበሃል ይኽእል፣ ወይ ከዓ ብዝያዳ እውን ናብ መን ተመልክት እያ? እታ قرى قوم لوط ይኾኑ ማለት እዩ። فهؤلاء እዞም ኩሎም قال الله سبحانه وتعالى قال بماذا جاءوا؟ بالخاطئة. والخاطئة بمعنى ኣብዚ ሕጂ እንታይ እዮም ገይሮም? طبعا الخاطئة عموم ጌጋ እዮም ፈጺሞም ማለት እዩ። እቲ ጌጋ ዝፈጸምዎ እቲ ዓቢ ጌጋ እንታይ እዩ? كذبوا برسلهم፣ ብነቢዮም በቶም ልኡኻት ክሒዶም ማለት እዩ። በቲ ሓቅነት ናይቶም ነቢ፣ ነቲ ሓቅነት ነቢ ነጺጎም። والخاطئة ممكن معصية ንኹሉ ተርኢ ማለት እዩ። والكفر معصية، أكبر معصية وغيره من المعاصي። ጥራይ እሱ እውን ኣይኮነን፣ ካልእ ማዕስያታት እውን ነይርዎም። ላኪን እቲ ዝዓበየ ማዕስያ እንታይ እዩ ነይሩ? ክሕደቶም ብኣላህ ስብሓነሁ ወተዓላ፣ ክሕደቶም በቲ ዝተላእከ ነቢ ነይሩ ማለት እዩ። فالله سبحانه وتعالى عندما ذكرهم، طبعا لما قال بالخاطئة ذكر فعصوا رسول ربهم። እዚ ዝያዳ እታ خاطئة፣ እታ ገበን ንገዛእ ርእሳ እንተ ደኣ ክንፍስራ ኮይንና ብምንታይ ትፍሰር ኣላ ማለት እዩ? ብኣ በታ ኣያ እውን ትፍሰረልና ማለት እዩ። طبعا جاءوا بالخاطئة، ما هو الخطأ؟ እንታይ እቲ ጌጋ፣ እቲ خطأ ዝገበርዎ፣ እቲ ጌጋ፣ እቲ ገበን፣ እቲ ሓጢኣት ዝፈጸምዎ ወንጀል እንታይ ነይሩ? فعصوا رسول ربهم። እቲ ኣላህ ስብሓነሁ ወተዓላ ዝለኣኾ ረሱል፣ ልኡኽ፣ መልእኽተኛ እንታይ ገይሮሞ ማለት እዩ? عصوه ክሒዶሞ። قيل إنه عصوا رسول ربهم هنا هو جنس الرسل، لأن كل أمة عصت رسولها فهي قد عصت كل الرسل. ዝኾነ ትኹን ኡማ እንተ ደኣ ነቲ ናታ ተላእካ ልኡኽ እንተ ደኣ ክሒዳ፣ ንኹሎም ልኡኻን ከም ዝኸሓደት እያ ትጽብጸብ ማለት እዩ። والله سبحانه وتعالى حتى ነቶም ዝሓለፉ ኡማታት ንቀውም ኑሕ ወይ ከዓ ቀውም ዓድ ክጠቕሰልና ከሎ ኣብ ገለገለ ሱራታት፣ ሱረት ሹዓራ ሕጂ እንታይ ይብል? كذبت قوم نوح المرسلين. ከምኡ እውን ዓድ يقول الله سبحانه وتعالى كذبت عاد المرسلين. ከምኡ እውን الله سبحانه وتعالى يقول كذبت ثمود المرسلين. እዞም ሰለስተ ሕጂ ክጠቕሶም እንከሎ الله سبحانه وتعالى ذكر أنهم كلهم كذبوا المرسلين، مع أن من أرسل إليهم هو رجل واحد، ሓደ ሰብኣይ ተላኢኽዎም ነይሩ። ላኪን ስለምንታይ ንኩሎም ልኡኻን ከም ዝኸሓዱ ገይሮም? لأن الكفر برسول واحد فهو كفر بجميع الرسل. ሓደ ረሱል ብሓደ ልኡኽ እንተ ደኣ ክሒድካ ብኩሎም ልኡኻን ክሒድካ ማለት እዩ። فالله سبحانه وتعالى يذكر أنه هؤلاء እዞም ሰባት እዚኦም كل كذب برسوله فكذب بجميع الرسل فعصوا رسول ربهم فأخذهم أخذة رابية. أخذة رابية. الله سبحانه وتعالى هو الرابية ክበሃል እንከሎ هو فيه نوع من الزيادة ወሰኽ ዘለዎ ማለት እዩ። فهي يعني እቲ ሓያል ዝኾነ ብርቱዕ ዝኾነ أخذ عظيم ዝኾነ ኣወሳስዳን ኣቀጻጽዓን الله سبحانه وتعالى ቀጺዕዎም ማለት እዩ። فبعضهم فسرها بأنها رابية أي مهلكة ኣህላቂት ዝኾነ። طبعا ድሕሪ ህልቃን ድሕሪ ሞት ካብኡ ንላዕሊ የለን። فإذا لما أخذهم الله سبحانه وتعالى እቲ መቕጻዕቶም ጥራይ ብናይ ጥምየት ወይ ከዓ ብናይ ጽምኢ ወይ ከዓ ብናይ ሕማም ብናይ ካልእ ኣይኮነን። إنما እንታይ ገይርዎም ማለት እዩ? ወላ ሓንቲ ከም ዘይተርፎም ከም ዝነድዩን ከም ዝጠፍኡን ገይርዎም الله سبحانه وتعالى ኢሉ ፈሲርዋ ሙጃሂድ ማለት እዩ። قيل أنها شديدة عظيمة ዓባይ ሓያል ኢሎም بمعنى الرابية በዚ ፈሲሮሞ ማለት እዩ። فالله سبحانه وتعالى ነዚኦም ጠቒሱ እንደገና እውን الله سبحانه وتعالى ምልክት ይበና ንኻልእ ኡማ። فيذكر الله سبحانه وتعالى يقول إنا لما طغى الماء حملناكم في الجارية. እዚ እውን ካልእ ኡማ እዩ። الله سبحانه وتعالى ዝጠቕሶ ዘሎ እዚ ኡማ እዚ ናይ መን ኡማ እዩ? إشارة نبي الله نوح. طبعا ما ذكر الله سبحانه وتعالى نوح ሕጂ ከመይ ጌርና ፈሊጥና? طيب طبعا هو እቲ إشارة እዩ። الله سبحانه وتعالى أولا ذكر إنا لما طغى الماء حملناكم في الجارية، معنى الجارية هي سفينة ማለት እዩ ወይ ከዓ መርከብ ማለት እዩ። فهو من هو صاحب السفينة? እቲ ሙእሚን ነፃ ዝወፀሉ ወይ ከዓ ዝደሓነሉ ናይ መን እዩ ነይሩ? ኣብ ግዜ መን? ኣብ ነቢላህ ኑሕ ነይሩ ማለት እዩ። فالله سبحانه وتعالى ذكر إنا لما طغى الماء، طغى بمعنى لما تقول طغى أي شيء هو زيادة ማለት እዩ። لذلك طغيان ክበሃል ከሎ إذا زاد في إيش؟ في الكفر، وإذا زاد في العتو እንታይ ይበሃል ማለት እዩ? እዚ ኣብ ክሕደት ኣብ ማዕስያ طغى ትብል ማለት እዩ። فالله سبحانه وتعالى يقول طغى بمعنى እቲ ማይ ትረቦ ብጣዕሚ እንታይ ኮይኑ ማለት እዩ? እምብዛ በዚሑ ማለት እዩ። ማለት ወዲ ሰብ ክነብረሉ ዘይክእል፣ ወዲ ሰብ ይኹን ንብረቱ ይኹን ዓዱ ይኹን ዝጠፍኣሉ ዝሃልቀሉን ምስ ኮነ الله سبحانه وتعالى ኣብዚ እዋን እዚ እንታይ ገይሩና ማለት እዩ? قال حملناكم في الجارية. فالله سبحانه وتعالى طبعا حملناكم خطاب ንመን እዩ? طيب، قوم نوح لماذا لم يقل حملناهم؟ قوم نوح منتهين، يعني حملهم الله سبحانه وتعالى، لكن قال هنا حملناكم كأنه يخاطب الصحابة ወይ ከዓ ኣብቲ ግዜ ዝወረደሉ ቁርኣን እዩ ዝዝረብ ዘሎ ማለት እዩ። فقيل أن الله سبحانه وتعالى قال حملناكم في الجارية، هذا دليل على أنه እቶም ሽዑኡ ናፃ ዝወፁ እቶም ዘይሞቱ ውላድ ዝተረፈ ህዝቢ ኩሉ እንታይ እዩ? ሱላላ ናይ ነቢላህ መን እዩ? ናይ ነቢላህ ኑሕ። فالأب الثاني ድሕሪ ነቢላህ ኣደም ኣቦ ናይዚ ዓለም መን እዩ? ኑሕ عليه السلام። لأنه ኣብቲ ግዜ እቲ ኩሉ እንታይ ኮይኑ ማለት እዩ? ኩሉ ሃሊቁ إلا نوح ومن كان እቶም ውሑዳት ዝነበሩ። ፈዚኦም እዮም እቶም ዝተረፉ። فالله سبحانه وتعالى ይብለና إذن እቶም ዝተረፉ እስኹም ኢኹም፣ يعني ካብኦም ኢኹም ተሪፍኩም። እቲ ንገዛእ ርእሱ ሕጂ يربطك الله سبحانه وتعالى በቲ ሽሻይ ኣብቲ ነቶም ኡማ ተዋሃበ እዚ ኒዕማ እዚ እውን ንዓኻ፣ يعني حياتك هذه معناها ክሳብ ሕጂ ዝጸናሕካ ተወለድካ ብሰንኪ እቲ ሽዑ ተረኸበ ኢማን ማለት እዩ። ሽዑ ተዘይኣምኑ ነይሮም እቶም ኣቦሓጎኻ እንታይ ምኾንካ ነርካ ማለት እዩ? ምስኦም እውን ምበረስካ ምጠፋእካ ነርካ። فالله سبحانه وتعالى أولا يذكر بنعم الله عليك. حملناكم في الجارية ኢሉና ማለት እዩ። ንዓኹም ኣንቱም ሰባት፣ لأنكم أنتم سلالة نوح وذريته፣ ካልኣይ ዙርያ ናይ ኑሕ ኢኹም ንስኹም። እቲ ኣቦና እቲ ቀዳማይ ኣደም እዩ፣ ድሕሪኡ ኸዓ ናብ መን እዩ ኩሉ ዝኸይድ ማለት እዩ? ብኑሕ። فإذن أي إنسان ኣብዚ ዓለም ሕጂ ብመን ይሰግር ማለት እዩ? ብኑሕ عليه السلام በቲ ብኡ ዝነበሩን ይሰግር ማለት እዩ። ولهذا قال الله سبحانه وتعالى ممتن، هذا امتنان، حملناكم في الجارية، أي والجارية معناها መርከብ እያ ማለት እዩ። ፈብኣ ሰፈፍ እናበለ እዛ ማይ ከይትጠልቁ፣ ኣብኡ ከይትጥሕሉ፣ ከይትሞቱ፣ ከይትሃልቁ ኣላህ ስብሓነሁ ወተዓላ ብኣ ተሰኪሙኩም። لنجعلها لكم تذكرة. طبعا لنجعلها لكم تذكرة قالوا إنه እንታይ እታ ተዝኪራ ሕጂ? الضمير عائد إيش؟ لنجعلها እታ ጃልባ። طبعا هذا بعض قول العلماء أنهم لنجعلها أي هذه الجارية أو السفينة ليجعلها الله سبحانه وتعالى إيش؟ تذكرة መዘኻኸሪ። طيب ኣበይ ኣላ? هل ንሳ ጸኒሓ ድያ ኣይጸንሐትን? أيوة. قال بعض العلماء أنه أول الأمة أدرك حتى السفينة እታ ናይ ነቢላህ ኑሕ ዝረኣይዋ ኣብቲ መጀመርያ ናይ ግዜ ነቢና ሙሓመድ صلى الله عليه وسلم ክሻዕ ሽዑ እውን ነይራ ይበሃል ማለት እዩ። وهذا قول ተባሂሉ لكنه ضعيف. والقول الآخر هو جنس السفينة، يعني እታ መርከብ ክሳዕ ሎሚ መርከብ ኣሎ ወላ የለን? فجنس السفينة موجود، فكلما رأيت السفينة ሕጂ ከተንሳፍፍ ክትሪኣ ከለኻ ተዘከር፣ እንታይ ተዘክረካ ኣላ ማለት እዩ? ንስኻ ሰዋን ሰቒልካያ ኮይኑ ከይተሰቐልካያ ክትሪኣ ከለኻ ወላ ብቴሌቪዝዮን ረኣያ ወላ ብሓቂ ረኣያ تذكرك በቲ ኣሳስ ናይ ነቢላህ ኑሕ ከመይ ገይሩ ካብዚ ምጥላቕ እዚ ምስ እምኡ፣ ምስ ኡማ ናቱ ምስ ህዝቡ ከም ዝደሓነ ተዘኻኽረካ ማለት እዩ። وتذكرك بنعم الله سبحانه وتعالى. فقيل إنها إذن لنجعلها لكم، أي نجعلها لكم هذه الجارية وهذه السفينة تذكرة መዘኻኸሪት ክትኮነኩም ኣላህ ስብሓነሁ ወተዓላ። وقيل لنجعلها لكم تذكرة أي وقوع العذاب፣ እቲ ዝተረኸበ መቕጻዕቲ أن الله سبحانه وتعالى ليكون لكم تذكرة መዘኻኸሪ። እዚ ኣያታት ዝዝከረኩም ዘሎ እቲ መቕጻዕትታት እሱ እውን እንታይ እዩ? መዘኻኸሪ ክኾነኩም እዩ ማለት እዩ። فالله سبحانه وتعالى، لكن እታ መብዝሕቶም ዑለማ ዝብልዎ أنه هذه الباخرة ወይ ከዓ جنس الفلك وجنس السفينة እሱ እዩ እቲ መዘኻኸሪ ኮይኑ ዘሎ كما قال الله سبحانه وتعالى في سورة الزخرف وجعل لكم من الفلك والأنعام ما تركبون لتستووا على ظهوره ثم تذكروا نعمة ربكم إذا استويتم عليه. እቲ ተዘኩር ኒዕማ ኣብታ መርከብ ከም ዝኸውን እሞ ኸዓ ናይ ቀደም ከመይ ገይሩ ከም ዝደሓነ ሰብ ኣብቲ ግዜ ነቢላህ ኑሕ መዘኻኸሪ ትከውን። إذن فهي أي سفينة ሕጂ ዝኾነ ትኹን ሰፊና ወይ ከዓ መርከብ ተዘኻኽረካ ማለት እዩ። فهذه آية من آيات الله، وكما قال الله سبحانه وتعالى وآية لهم أنا حملنا ذريتهم فين؟ في الفلك المشحون. እዚ እቲ ذرية معناها أي طبعا الذرية المقصود فيه هو الولد، لكنه እቲ ቀንዲ ካብኡ ተወለድካ። فهنا الإشارة ናብ መን ማለት እዩ? ናብቶም ኣቦሓጎታትካ ማለት እዩ። وخلقنا لهم من مثله ما يركبون. فإذا እቶም ዑለማ በዚ ኣያታት እዚ ተመርኪሶም እንታይ ክብሉ ጀሚሮም ማለት እዩ? إذن الإشارة هنا المقصد أنه جنس السفينة ናይ ግድን ኣይኮነን እታ ነቢላህ ኑሕ ተሰቐላ ንሳ ናይ ግድን ክሪኣ ወይ ከዓ ተራእያ ማለት ኣይኮነን። لكن እቲ جنس السفينة ጥራይ ምርካቡ እዚ ንገዛእ ርእሱ እንታይ ኮይኑ ማለት እዩ? آية من آيات الله መዘኻኸሪ ንዓና ኮይኑ ማለት እዩ። እቲ ድሕነት ናይቲ ነቢና ኑሕን ነቢላህ ኑሕን ናይቶም ሰዓብቱን ከመይ ከም ዝነበረ ትዘኻኸር ማለት እዩ። እቲ ዝጠፍአን እቲ ዝሃለቀን እውን ከመይ ከም ዝነበረ እውን የዘኻኽረካ ማለት እዩ። لذلك قال الله سبحانه وتعالى وتعيها أذن واعية. طبعا እዝኒ ሂቡና እዩ ኣላህ ስብሓነሁ ወተዓላ፣ ንሰምዕ ኢና ኩላህና። لكن هناك أذن واعية وهناك أذن غافلة. يعني ዝርዳእ እዝኒ፣ ዝሰምዕ እዝኒ፣ ዝቕበል እዝኒ ኣሎ ማለት እዩ። እዚኡ ኸዓ ዝጥቀም። ግን እንተ ደኣ እዛ እዝኒ እዚኣ ሰሰሚዓ ከም ዘይሰምዐት እንተ ደኣ ትኸውን ኮይና፣ እቲ እዝኒ ጽቡቕ ገይሩ ዘይቅበል እንተ ደኣ ኮይኑ፣ ዘይተጽንዕ፣ ዘይትርዳእ እዝኒ እንተ ደኣ ኮይና፣ ፋኢዳ የብላን። لذلك الله سبحانه وتعالى እዚ ነገራት እዚ ዝበሃል ዘሎ ኣያታት፣ ዝጥቀስ ዘሎ መምርሕታት፣ ዝጥቀስ ዘሎ መቕጻዕትታት፣ ነቲ ዝሓለፈ ኡማታት ንመን እዩ ክርዳእ፣ ንመን እዩ ክርድኦ? እቲ ሰማዒ እዝኒ ዝተዋሃበ፣ እቲ ክሰምዕ ድልየት ዘለዎ፣ እቲ ኣቃልቦ ዘለዎ ሰብ ከም ምዃኑ ኣላህ ስብሓነሁ ወተዓላ ይነግረና ማለት እዩ። فإذا عقلت፣ እንተ ደኣ ነዚ ነገር እዚ ተረዲኣቶ እታ እዝኒ፣ ሰብ ክጥቀም ይኽእል ማለት እዩ። وتعيها أذن واعية። ዋዓይ ክትረክብ ማለት እዩ። ነቲ ዝሰማዓቶ ኩሉ ትቕበሎ ማለት እዩ። ፈዚ ኣላህ ስብሓነሁ ወተዓላ እቲ ንቕበሎ፣ እቲ ንሰምዖ ተቐባልነት ክንገብረሉ፣ ካብ ኣላህ ስብሓነሁ ወተዓላ ዝመጸና ኣያታት ብእዝንና ሰሚዕና ኣብ ልብና ክኣቱ ከም ዘለዎ፣ ኣቃልቦ ጌርና ክንሰምዖ ከም ዘለና ኣላህ ስብሓነሁ ወተዓላ ይሕብረና ማለት እዩ። ሕጂ እዚ ኩሉ ተጠቒሱ፣ እዚ ኩሉ ዋዕዋዕ ናይ ኣብ ኣዱንያ እቲ መቕጻዕቲ ምስ ተነገረ፣ ጠይብ፣ እታ ኣልሓቃ ትበሃል መዓስ ክትመጽእ እያ? እንታይ እያ እታ ኣልሓቃ ትበሃል ዘላ? ሕጂ ትንተና ናታ እውን ኣላህ ስብሓነሁ ወተዓላ ናብኣ እውን ይሰግር ኣሎ ማለት እዩ። ፈኣህዋል ናይ ኣዱንያ ነቶም ዝኸሓዱ ኣብ ኣዱንያ ዘጓንፎም ምስ ጠቐሰ፣ እነሀ ካልእ ካብኡ ዝዓቢ መቕጻዕቲ እውን ይጽበዮም ከም ዘሎ እነሀ ኣላህ ስብሓነሁ ወተዓላ እውን ይነግረና። የቁል ኣላህ ስብሓነሁ ወተዓላ፣ ፈኢዛ ኑፊኸ ፊ ሱሪ ነፍኸቱ ዋሒዳ። ሓደ እቲ መጀመርያ ኣብቲ ኣህዋል ቅያማ ንገዛእ ርእሱ ዝጅምረሉ እንታይ እዩ? ነፍኽ ፊ ሱር። ወነፍኽ ፊ ሱር፣ ሱር ብማዕና ብትግርኛ ታቱላ ይበሃል ማለት እዩ። እሞ እዚ ታቱላ እዚ ክንፋሕ እንከሎ ሽዑ እንታይ ክርከብ ከም ምዃኑ ኣላህ ስብሓነሁ ወተዓላ ይነግረና። ጠብዓን ነፍኽ እዚ ምንፋሕ እዚ ክንደይ ሻዕ ክርከብ እዩ? واحدة، مرتين، ثلاثة. طبعا النفخ في الصور بين العلماء خلاف. قال بعضهم إنها ثلاث نفخات، وقال بعضهم نفختين. ከመይ ገይሮም መቒሎሞ ማለት እዩ? እተን ሰለስተ ዝበሉ قالوا نفخة الصعق ونفخة الموت ونفخة القيام. ሰለስተ ኮይነን ማለት እዩ። فالله سبحانه وتعالى እዘን ሰለስተ ክርከባ እየን ኢሎም። طبعا ذكرت، لكن بعض العلماء قالوا اثنين لأنهم جمعوا نفخة الفزع ونفخة الصعق. ብክልተ ገይሮሞ ማለት እዩ። نفخة الفزع እታ ናይ ስንባደ ማለት እዩ፣ እታ መጀመርያ፣ እታ ካልኣይቲ الصعق ናይ ሞት። ክልቲኤን እንታይ ገይሮሞ ማለት እዩ? እዚኤን ሓደ ገይሮሞ ማለት እዩ። ሓንቲ ምንፋሕ ነዋሓ ትስንብድ፣ ኣብኡ ከለኻ ኸዓ ትመውት ኢሎም ማለት እዩ። እታ ካልኣይቲ ኸዓ እንታይ ኢሎም? نفخة البعث والنشور፣ ናይ ምትንሳእ ይብሉ ማለት እዩ። فإذن እዚ ከምዚ ገይሮም ጠቒሶሞ፣ لكن هنا المقصد ኣየነይተን እያ? هل هي الصعق ولا البعث؟ على كل حال هو تحتمل كلها، لكن بعض العلماء قال، ابن كثير يرى أنها إيش؟ እታ ሳልሰይቲ ይብል ማለት እዩ። لا، القيام. فإذا نفخ في الصور، لأنه خلاص يوم القيامة ዝትንስኣሉ፣ لأن الله سبحانه وتعالى ሕጂ እንታይ ክመጸና ማለት እዩ? فيومئذ وقعت الواقعة، بمعنى جاءت القيامة. وممكن تكون الأولى برضو، يعني، احتمال له، لكن هو بنى على ذلك، يعني. فقال، أما እታ واحدة ዝበልካያ፣ طبعا هنا فإذا نفخ في الصور نفخة واحدة. طبعا ካብኣ ከምጺእካ واحدة ኢልካ، مش كده؟ ጽቡቕ ኢልካ፣ ما مشكلة، عندك دليل. لكن المقصد هنا واحدة بمعنى النفخ معناها ክንደይ እታ ትውቃዕ ዘላ ነቲ ቅያም ይኹን ወይ ከዓ ነታ ፈዛዕሲ ሓንቲ እያ። ሓንቲ ብማዕና እኖ ክልተ ሻዕ፣ ያኒ፣ እቲ ሰብ ንኽትንስእሲ ክልተ ሻዕ፣ ሰለስተ ሻዕ፣ ከምዚ ሓደ ሰብ ምስ ደቀሰ ከተተስኦ ደሊኻ ሙምክን 10 ሻዕ ሙምክን ተንቀሳቕሶ፣ ያኒ፣ ክሳዕ ዝትስእ። لكن هنا قالوا لأن الله سبحانه وتعالى أمره إذا قال له كن فيكون، فما يحتاج ካልኣይ፣ ሳልሳይ፣ ራብዓይ ክደግም ንኽሰብ ንኸተስኦ ኣይደልን። فهي نفخة واحدة. طبعا እዚ ዓለም እዚ ትሪ ትሞተ ኩሉ ክንምንታይ እዩ ዝሞይቱ? ካብ ኣላህ ስብሓነሁ ወተዓላ ዝኸለቆ ጀሚርካ ክሳዕ የውም ኣልቅያማ ክንደይ ሰብ እዩ ሞይቱ ዘሎ? ኣላሁ የዕለም። ኣብ ክንደይ ቦታ እዩ ዘሎ? እቲ ስፍሓቱ፣ እቲ ቦትኡ ኩሉ ትሪኦ ኣለኻ ማለት እዩ። فهؤلاء تكفيهم كم؟ نفخة واحدة. ያኒ ሙምክን ኣብ ኤውሮጳ ዘለዉ ሓንቲ ያኒ ተቐራረበ ከይትብል ወይ ከዓ ክረሕሑቕ ከይከውን፣ እቲኦም ሰምዕዎ ድዮም እቲኦም ኣይሰምዕዎን፣ እዚ ዘረባ ዝበሃል የለን። هي نفخة واحدة يقوم فيها كل الناس. ኩሉ እቲ ሞይቱ ዝነበረ እንታይ ይኸውን ማለት እዩ? ይትንስእ ማለት እዩ። فإذا نفخ في الصور نفخة واحدة. ሽዑ ሓንቲ ምንፋዓ ተድሊ፣ ኩላ ኸዓ እንታይ ክትከውን ማለት እዩ? يقوم ብድድ ይብል። لا يحتاج إلى تأكيد ولا إلى تكرار. እንደገና ምድጋም ኣይድሊ፣ እንደገና እውን መረጋገፂት ካልኣይቲ ወይ ከዓ ዘይሰምዐ ከይህሉ ዝበሃል የለን። فالله سبحانه وتعالى هو أعلم بخلقه. ኣበይ ኣበይ ከም ዝሞተ፣ እንታይ ከም ዝበፅሖ፣ ከመይ ገይሩ ከም ዝሰምዕ፣ ከመይ ገይሩ ከም ትስእ ኣላህ ስብሓነሁ ወተዓላ ፈልጦ ስለ ዝኾነ፣ እኽልቲኣ በዛ ሓንቲ ምንፋሕ ኩሉ ይትስእ ማለት እዩ። فهنا الله سبحانه وتعالى እዚ ነገር ምስ ተረኸበ፣ ሽዑ ኩሉ ነገራት ክለዋወጥ እዩ፣ ክቀያየር እዩ፣ ክተሓዋወስ እዩ ማለት እዩ። فيقول الله سبحانه وتعالى: فإذا نفخ في الصور نفخة واحدة وحملت الأرض والجبال فدكتا دكة واحدة. ሽዑ እዛ መሬት እዚኣ እዛ ትሪኣ ዘለኻ ትንቀሳቐሰላ ዘለኻ ትሰርሓላ ዘለኻ ዘይበሃል መሳንዕ ኮይኑ ዓማራታት ኮይኑ ጎቦታት ኮይኑ ኩሉ መሊኣ ዘላ ትሪኣ ኣለኻ። ሰብ ዝሰርሖ ረቢ እውን ዝኸለቆ ነገራት ኩሉ ትሪኦ ኣለኻ ማለት እዩ። ኣላህ ስብሓነሁ ወተዓላ ይብል እዛ መሬት እዚኣ ካልእ መሬት ክትከውን ማለት እዩ። ጎቦታት እዚ ኩሉ ብሓንሳእ ብሓንቲ እዋን እንታይ ክኸውን ማለት እዩ? ክተሓማሸሽ እዩ። ዝተርፎ እውን የብሉን። ፈዱከታ ደከተን ዋሒዳ። ፈላህ ስብሓነሁ ወተዓላ እዚ ነገር ኩሉ እዚ መሬትን ጎቦታቱን፣ ጠብዓን እቲ ጎቦ ንገዛእ ርእሱ ንምንታይ ይጥቀስ ዘሎ ማለት እዩ? እቲ ዝሓየለ ብዛ መሬት ዘሎ እሱ ከውሕታት እዩ መሊኡ ዘሎ። ስለምንታይ እዩ ቆይሙ ዘሎ ክሳዕ ሕጂ እዚ ጎቦ እዚ? ሓመድ ሑጻ ተዝኸውን ምቆመ ከምዚ ኢሉ ብማይ ብንፋስ ብገለ ኩሉ ምተዘረዎ ነይሩ። ላኪነሁ ከውሒ ስለ ዝኾነ ሓያል ስለ ዝኾነ ነዛ ዓለም እዚኣ እውን እንታይ ገይርዋ ኣሎ ማለት እዩ? ነዚ መሬት እዚ ቀጥ ኣቢሉ ኣሎ ማለት እዩ። ንገዛእ ርእሱ እዚ ነዛ መሬት እዚኣ ቀጥ ኣቢልዋ ዘሎ እንታይ ክኸውን እዩ? ኩሉ ሕምሽሽ ክብል ከም ምዃኑ፣ ክተሓማሸሽ ከም ምዃኑ እነሀ ኣላህ ስብሓነሁ ወተዓላ ይነግረና ኣሎ ማለት እዩ። ፈዱከታ ደከተን ዋሒዳ ፈቱበደሉ ልኣርዱ ገይረ፣ እዛ ትሪኣ ዘለኻ መሬት ካልእ ዓይነት ካልእ መሬት ክትከውን ማለት እዩ። ተራሃ ቃዓን ሰፍሰፋ ላ ተራ ፊሃ ዒወጀን ወላ ኣምታ። ከምዚ ኢሉ ኣላህ ስብሓነሁ ወተዓላ ክቕይራ እዩ። ፈየውመኢዝን ወቀዓት ልዋቂዓ ሁና ተቁሙ ልቅያማ። ኣልቃሪዓ ኣልሓቀቱ ተባህለት እናትልካ እዚኣ እያ። ኣብዛ መዓልቲ እዚኣ እያ ክትርከብ። ኩሉ እዚ መሬት እዚ ክለዋወጥ እዩ፣ እዚ ጎቦታት እዚ ክተሓማሸሽ እዩ። እነሀልካ እዛ መዓልቲ እዚኣ እያ እታ የውም ልቅያማ እትረከበላ። በል የቁል ኣላህ ስብሓነሁ ወተዓላ ወንሸቀት ሰማኡ ፈህየ የውመኢዝን ዋህያ። ሰማይ እውን ንገዛእ ርእሳ እንታይ ክትከውን ማለት እዩ? ክትጭደድ እያ፣ ክትርጋእ እያ። ከምቲ ትሪኣ ዘለኻ ሕጂ ገጢማ ዘላ፣ ተነዲቓ ዘላ፣ ቀጥ ኢላ ዘላ፣ ከምኡ ቀጥ ክትብል ኣይኮነትን። እነማ ፈህየ የውመኢዝን ዋህያ፣ እዚ ሰነፍ ክትከውን ማለት እዩ። እቲ ምትእሳራን፣ እቲ ምትሓሓዛን፣ እቲ ቀጥ ኢላቶ ዘላ፣ እሱ ኩሉ ድዋዕዋዕ ክብል እዩ። فانشقت السماء قيل لنزول الملائكة وقيل أيضا لأن الله سبحانه وتعالى يغير كل شيء وفتحت السماء فكانت أبوابا። ክትጨዳደድ እያ፣ ክትመቃቀል እያ ማለት እዩ። فالله سبحانه وتعالى ከምዚ ኢሉ ይጠቕሰልና ማለት እዩ። እቲ ነገራት ኩሉ ክለዋወጥ ከም ምዃኑ፣ ወቶም መላኢካ ኣብቲ ላዕለዋይ ሰማይ ዘለዉ እውን ኣብ ኩሉ ወገናት ክትሪኦም ኢኻ ማለት እዩ። والملك على أرجائها هؤلاء الملك ኣላህ ስብሓነሁ ወተዓላ ምስ ተኸፈተት እውን ኣብ ኩሉ ክረኣዮም እዮም ማለት እዩ። እታ ሰማይ እውን ከምቲ ትሪኣ ዘለኻ ምስ ተጨጃደደት፣ ምስ ተገላለሀት እውን ኣብ ኩሉ ቦታታት እቶም መላኢካ እውን ኣብ ወወገኑ፣ ኣብ ወወሰኑ እውን ክርከቡ ከም ምዃኖም ኣላህ ስብሓነሁ ወተዓላ ይነግረና ማለት እዩ። እወ እሞ ኸኣ ኣላህ ስብሓነሁ ወተዓላ እቲ ዓርሺ ናቱ፣ እቲ ናይ ክብሪ ዙፋኑ ኣላህ ስብሓነሁ ወተዓላ ነዚ ዙፋን እዚ ዝስከሙ መላኢካ ኣብቲ እዋን እቲ፣ ኣብቲ መዓልቲ እዚ እውን ከም ዘለዉ ኣላህ ስብሓነሁ ወተዓላ ይነግረና ማለት እዩ። فيقول الله سبحانه وتعالى والملك على أرجائها ويحمل عرش ربك فوقهم يومئذ ثمانية። እቶም መላኢካ ነዚ ዓርሺ ናይ ኣላህ ስብሓነሁ ወተዓላ ዝስከሙ ኸኣ ሸሞንተ እዮም ይብለና ኣላህ ስብሓነሁ ወተዓላ። قيل هم ثمانية بالعدد፣ ብቁጽሮም ሸሞንተ፣ وقيل أنهم ثمانية صفوف፣ ሸሞንተ መስርዕ እዮም ዝበሉ ዑለማ ኣለዉ። ወይ ከኣ قيل أنهم ثمانية፣ ሸሞንተ መላኢካ ማለት እዩ ብቁጽሮም። فالله سبحانه وتعالى ዘኪርዎም ማለት እዩ። ኣብዚ መዓልቲ እዚ ነቲ ዓርሺ ናቱ ዝስከሙ መላኢካ ከም ዘለዉ ኣላህ ስብሓነሁ ወተዓላ ነጊሩና ማለት እዩ። ጠብዓን እዞም መላኢካ እዚኦም ክሳዕ ክንደይ ሓይሊ ከም ዘለዎም፣ ክሳዕ ክንደይ ቁመትን ክሳዕ ክንደይ ጉልበትን ከም ዘለዎም ዝፈልጦ ሰብ የለን። ላኪን ነቢ ሰለላሁ ዐለይሂ ወሰለም እንታይ ኢሎም? يقول النبي صلى الله عليه وسلم فيما رواه عن جابر رضي الله عنه أن النبي صلى الله عليه وسلم قال: أذن لي أو أذن لي፣ ኣላህ ስብሓነሁ ወተዓላ ኣፍቂዱለይ ማለት እዩ፣ أن أحدث عن ملك من ملائكة الله تعالى من حملة العرش። ኣላህ ስብሓነሁ ወተዓላ ኣፍቂዱለይ ሓደ ካብቶም መላኢካ ዓርሺ ዝስከሙ ካብኣቶም ሓደ ብኣኣቶም ክዛረብ ወይ ከዓ ክጠቕሰልኩም ኣላህ ስብሓነሁ ወተዓላ ኣፍቂዱለይ ይብል ማለት እዩ። ሓታ እታ ተዛረባ ነቢ ሰለላሁ ዐለይሂ ወሰለም ክንምንታይ እያ ነይራ? ما ذكر النبي صلى الله عليه وسلم كل شيء عن هذا الملك، إنما ذكر قال أن ما بين شحمة أذنه، ما بين شحمة أذنه، شحمة الأذن ኣይነይቲ እያ? እዛ ጠብዓን ኩትሻ ዘንጠልጠላ ወይ ከዓ ዝስቆራ እዛ ታሕቲ ዘላ ማለት እዩ። እሳ እያ እታ ሻሕማ ማለት እዩ። ኣብ መንጎ እዚኣን ኣብ መንጎ እንታይ እዩን? ወማ በይነ ዓቲቀይህ። العاتق هو መንኩብ ማለት እዩ። ሕጂ ርሕቀት ኣብ መንጎ እዛ እዝኑን ወይ ከዓ እዛ መንጠልጠሊት እዝኑን ክሳዕ እቲ መንኩቡን ዘሎ ክንዲ ምንታይ ኢሎም ነቢ ስ ሰለም ናይዚ መለክ እዚ? ቃል መሲረተ 700 ዓም። ጉዕዞ ናይ ክንደይ ዓመት? ናይ 700 ዓመት። ናይ 700 ዓመት። ጠብዓን ሕጂ እዚኣ ትርኢ ኣለኻ ማለት እዩ። ጠይብ፣ እቲ ካልእ ኣካላቱ ክንዲ ምንታይ እዩ? ኣላሁ ኣዕለም። ፈላህ ስብሓነሁ ወተዓላ ከምዚ ገይሩ ፍልይ ዝበለ ኣፈጣጥራ ኸሊቕዎም ማለት እዩ። ወሃኡላእ እዞም መላኢካ እዚኦም እውን ኣብ ቅድሚ ኣላህ ስብሓነሁ ወተዓላ ወላ ሓንቲ ኣይኮኑን። ናይ መን ፍጡራት እዮም? ናቱ ፍጡራት እዮም ማለት እዩ። ፈተንሸቅ ዓንሁም ሰማእ፣ ይረኣዩ፣ ወርዱ፣ ኣብትን ናብትን ይኸዱ። ላኪን ነቲ ዓርሺ እውን ኣላህ ስብሓነሁ ወተዓላ ከም ግቡእ ነዚ ዓርሺ እዚ ንኽብሪ ኣላህ ስብሓነሁ ወተዓላ ኢሎም ዝስከሙ እውን ከም ዘለዉ ኣላህ ስብሓነሁ ወተዓላ ይነግረና ማለት እዩ። ፈያ ذا اليوم፣ ኣብዚ መዓልቲ እዚ፣ እዚ እዩ መዓልቲ የውም القيامة الحاقة። يقول الله سبحانه وتعالى يومئذ፣ እዚ ኩሉ ምስ ተረኸበ፣ እዚ ኩሉ ራብሻ፣ እዚ ኩሉ ምግምጣል እውን ኣብ መጨረሻ يومئذ تعرضون لا تخفى منكم خافية። هو العرض ክበሃል እንከሎ ሕጂ ኣብ ቋንቋ ዓረብ እንታይ ማለት እዩ? ከሽፍ፣ ይረአ ማለት እዩ። ያኒ ዓጣ ሕጂ ማዕረድ ክብል ከሎ ወይ ከዓ ዓርድ ኣለዎ ማለት እዩ። እቲ ጉዳይ እንታይ ኮይኑ ማለት እዩ? ሕቡእ የለን። እንታይ ደኣ ኣብ ኩሉ ተገሊጹ ማለት እዩ። ስለዚ ኣላህ ስብሓነሁ ወተዓላ يقول يومئذ أي في ذلك اليوم፣ ኣብቲ መዓልቲ እቲ ኩላህና፣ ኩሉ ወዲ ሰብ እንታይ ክኸውን እዩ? يعرض أمام الله سبحانه وتعالى። يعرض الله سبحانه وتعالى ኣብ ቅድሚኡ ኩሉ ይረአ ማለት እዩ። تعرضون على عالم السر وعالم النجوى። እቲ ኣብ ቅድሚኡ ትረአ ዘለኻ፣ ትኽሸፍ ዘለኻ ኸዓ መን እዩ? እቲ ምስጢርካ ዝፈልጥ፣ እቲ ሕቡእካ ዝፈልጥ፣ እቲ ኩሉ ነገራትካ ጉሉህካን ስቱርካን ዝፈልጥ ኣላህ ስብሓነሁ ወተዓላ ኣብኡ ኢኻ ክትግላህ ወይ ከዓ ኣብኡ ኢኻ ክትክሸፍ ማለት እዩ። فالله سبحانه وتعالى يقول يومئذ تعرضون في هذا اليوم ኩልኹም ክትክሸፉ ኢኹም፣ ኩልኹም ክትረኣዩ ኢኹም። لا تخفى منكم خافية። ካባኹም ዝሕባእ እውን ዝኾነ ነገር የለን። ዝኾነ ነገር ካብኡ እውን ኣይትሕባእን እዩ። ያኒ لا تخفى لا أجسامكم፣ ኣካላትኩም ኣይሕባእ፣ እቲ ስርዓትኩም ኩሉ ኣይሕባእ፣ ዘረባኹም ተዛረብኩሞ ቅድሚ ሕጂ ኣይሕባእ፣ ምስጢር ተፈጸምኩሞ ቅድሚ ሕጂ ኣይሕባእ። لا تخفى منكم أي خافية፣ ካባኹም ሲ ፈጺሙ ዝሕባእ ነገር ሲ የለን እዩ ዝብል ዘሎ ኣላህ ስብሓነሁ ወተዓላ። ፈኢዘን እስኻ እንታይ ኮንካ ማለት እዩ? ሕጂ ኸላስ ኩሉ ተቐሊዑ እዩ ማለት እዩ፣ ኩሉ ተኸሺፉ እዩ፣ ካብኡ ዝሕባእ የለን። فيقول النبي صلى الله عليه وسلم عن أبي موسى الأشعري قال يعرض الناس يوم القيامة ثلاث عرضات። يوم القيامة እቲ ወዲ ሰብ እውን ክንደይ ሻዕ ክረአ ክሸፍ ማለት እዩ? ኣብ ሰለስተ ቦታ ወይ ከዓ ሰለስተ እዋናት። فأما عرضتان فجدال ومعاذير። እተን ክልተ እቲ ሰብ እንታይ ክገብር ማለት እዩ? ነናቱ ሑጃ ወይ ከዓ ነናቱ ምኽኒት ከቕርብ ይፍትን። فيوم الحساب ማለት እዩ፣ ኩሉ ነናቱ ይዛረብ ማለት እዩ። وأما الثالثة فعند ذلك يقول النبي صلى الله عليه وسلم تطير الصحف فآخذ። طبعا ሕጂ ኸላስ ሳልሰይቲ እንታይ እያ ማለት እዩ? ትፍረደልካ ማለት እዩ። ኩሉ እቲ መዛግብ ነናብ ኣብ መን ኸይድ ማለት እዩ? ኩሉ ናቱ መዝገቡ ኣብ ዘለኻዮ ቦታ እታ መዝገብ ትኽ ኢላ ናበይ ትመጽእ ማለት እዩ? ናባኻ ትመጽእ። ትፈልጣ፣ እሳ ባዕላ ትፈልጠካ፣ እስኻ ዋላ ዘይፈለጥካያ። فهي تأتيك فتطير يقول الصحف في الأيدي فآخذ بيمينه وآخذ بشماله. اللهم اجعلنا من الذين يأخذون كتابهم بيمينهم። ገለ ሰባት እታ ክታቡ፣ እታ መዝገቡ ምንታይ ክቕበላ እዩ? በየን ክወስዳ እዩ? ብየማኑ። ገለ ኸዓ ብጸጋሙ ክቕበላ እዩ። እቲ ብየማን ዝቕበል እዚ በዓል ኸይር፣ በዓል ሰናይ ክኸውን እዩ። እቲ በዓል እከይ ከኣ ብምንታይ ክቕበል እዩ? ብጸጋሙ ክቕበል ማለት እዩ። እዞም ብየማኖምን ብጸጋሙን ዝቕበሉ እውን መን መን ከም ምዃኖም፣ እንታይ እንታይ ይጽበዮም ከም ዘሎ፣ እንታይ ዓይነት ስምዒት ክስምዖም ከም ምዃኑ ኣብቲ መዓልቲ እቲ፣ ኣላህ ስብሓነሁ ወተዓላ ብዛዕባኦም እውን ጠቒሱልና እዩ። ምኽንያቱ እዛ ኣያ፣ እዛ ሱራ እዚኣ ከምቲ ዝበልናዮ፣ እቲ ናይ የውም ኣልቅያማ፣ ናይ መዓልቲ ኣኼራ ከመይ ክኸውን ከም ምዃኑ ኩሉ ኣስፋሕፊሓን ኣብሪሃን እትገልጸልና ከምዚ እነሀ ብዓይና ንሪኦን ንጥምቶን ንሰምዖን ዘለና ገይሩ ኣላህ ስብሓነሁ ወተዓላ የቕርበልና ስለ ዘሎ፣ እንሻ ኣላህ ተዓላ ኣብ ዝመጽእ ዘሎ ደርስና ብዛዕባኡ ክንወስድ ኢና። ፈኣማ መን ኡትየ ኪታበሁ ብየሚኒሂ ትብል ኣያ ካብኣ ክንጅምር ኢና እንሻ ኣላህ ተዓላ። أسأل الله سبحانه وتعالى أن ينفعنا بما سمعنا، وأن يعلمنا ما ينفعنا، وأن يزيدنا علما. وصلى الله على نبينا محمد وعلى آله وصحبه وسلم أجمعين.